ሓደ ቲፕ ኣለካ ድዩ ነቲኦም ዝጅምሩ ዝደለዩ ደርፊ? ገለ ቲፕ ኣለካ ከመይ ገይሮም ክጅምሩ፣ ከመይ ኣበይ ክጅምሩ? Have you got any tips? እወ፣ ኣብዛ ዓዲ ቁሩብ ምናልባት ትኸብድ ትኸውን ማለት ምስቲ ተረሓሒቕካ ገለ ገለ ስለ ትነብር እምበር ኣብ ኤርትራ ቀሊል እዩ ማለት፣ ዋላ ኣብ ገዛውትኻ ወዲ ገዛውትኻ ግድን ከምዚ ደራፋይ ክራር ዝፃወት ገለ ህሉ ምስኡ ትኸይድ ገለ። ኣብዚ ከዓ ምሻሉ ኣብቲ ዝረኸብካዮ ኣጋጣሚ ኣብቲ ዝደለኻዮ ሞያ ኣብ ከምኡ ዓይነት ሰብ ኮንታክት ምግባር፣ ቴሌፎን ወሲድካ ገለ ምስኡ ከይድካ እንታይ ክትገብር ኣለካ ገለ ብዙሕ ነገር ክኸውን እዩ። ድሕር ደሊኻ ዶ ይከውን ነገር? እወ ሓቅኻ፣ ድልየት ግን ኣሎ ኩሉ ይኸውን ክእል እዩ፣ right? ዝሓባእ ክእለይ ስገለሎ ኪኖ ልሳንኪ ዝበሎ፣ ሻቕሎተይ ፍርሒ ወሊዱ ዓቕለይ ኣጽቢበ ዋይ ዘለኽዎ። Wow, thank you. Oh, wow, Welcome. Beautiful voice. የቐንየልና። Thank you so much. ገንዘብ። Thank you. And ክዝክረኩም ከማን ኮንቴስት ኣለና። ሕጂ please, please, please ናብ ናትና LYE TV ቻነል ክዱ ኣብ ዩቲዩብ። እቲ ኣብ ፌቨሪት ሎቭ ሶንግ ርኢኹማ፣ ድረፍዋ፣ ሪኮርድ ግበርዋ፣ ናባይ ስደድዋ ወይ ናብ LYE TV ስደድዋ ወይ ኢሜል ኣድራሻ ከማን። And እቲ ዝበለጸ the winner will get a song and a video on LYE TV. So good luck. Mwah.